ዝሕደስ ዘለዎ ውድብ እዋናዊ ሕቶ ሃገራት ሰላም ዝኸበርኩም ሰማዕትና እነሆ ዝሓለፈ ሐሙስን ዓርብን ባይቶ ጸጥታ ውድብ ሕብራት ሃገራት ንጃንዳ ወያነ ናብ ስልጣን ንምምላስ ኣብ ውሽጢ 8 ዋርሕ ንታሽዓይ ግዚኡ ፍሉይ ኣኼባ ኣካይዱ ኣብ ባይቶ ጸጥታ ውድብ ሕብራት ሃገራት ናይ ቀውፊ ስልጣን ዘለወን ኣሜሪካ፣ ፈረንሳ፣ ብሪጣንያን ምስአን ዝደናገጸ ሃገራትን ንጃንዳ ወያነ ዝድግፉ ውሳነ ብምትሕልላፍ ዝገበርዎ ጻዕርታት በአንጻሩ ካብ ቻይናን ሩስያን ካልኦት ሃገራትን ተቃውሞ ስለ ዝገጠሞም ንታሽዓይ ግዚኡ እንሆ ፈሽሉ ይርከብ። ኣሜሪካን መሻርክታ ምዕራባውያንን ንሕና ዝበልናዮ ስለምንታይ ዘይትግበር ብዘምስል ስለ ዝተፈሳጨዋ ኣሜሪካ ብውልቃ ስጉምቲ ከም እትወስድ ከተፈራርሕ እንከላ ምዕራባውያን ሃገራት ድማ ብተመሳሳሊ ኣብ ጎና ደው ክብላ ኣብ ጎስጓስ ተጸሚዳላ። እቲ ውድብ ብ1945 ክምርሓሉ ካብ ዘስፈሮ ዓንቀጻት ወጻኢ ፋሉል ይኸይድ ከም ዘሎ ካብ ቻይና፣ ሩስያ፣ ህንድን ካልኦትን ሃገራት ዝተዋሃበ ርእቶ ጸማም እዝኒ ክህቦ ይመሪጹ። ከምኡ ብምዃኑ ድማ እተን ናይ ቀውፊ መሰል ዘለወን ሃገራት ተመሳሳሊ መርገጺ ክህልወን ኣይከኣለን። ከምኡ ብምዃኑ ድማ እዩ እቲ ንትሽዓተ ግዜ ዝተኻየደን ንጃንዳ ወያነ ኣብ ቤተ መንግስቲ ኣዲስ አበባ ንምምላስ ዝነበረ ፈተነ ውጽኢት ኣልቦ ክኸውን ዝኸኣለ ቻይናን ሩስያን ኣብቲ ዝቐረበ ሰነድ ቀዳማይ ኣብ ዝቐረበ ሓሳብ ዕቱብ ምጽራይ የድሊ፣ ካልኣይ ብዘይ ዕቱብ መርትዖ ኣብ ልዕሊ ሃገራት እገዳ ምውሳን ቁኑዕን ግቡእን ኣይኮነን፣ ሳልሳይ ብስም ቤት ምኽሪ ውድብ ሕብራት ሃገራት ሓበራዊ መግለፂ ንምሃብ ይኹን ውሳነ ንምሃብ ግዜ ይኮነን ብምባልየን ንመርገፂ ኣሜሪካን መሻርክታን ነጺጎምዎ። ኩሎም ሰበስልጣን ኣሜሪካ ሕርቃኖም ገንፊሉ ኣብ ገጻት ማሕበራዊ ሚድያ ከይተረፈ እንታይ ዘይጽሓፉን እንታይ ዘይበሉን ተግባራቶም ዝትንተን ድማ እንትርፎ ስምዑና ክሰምዑ ዘይብገሱ ኣፍ እምበር እዝኒ ዝተዓደሎም ኣይመስሉን። ብፍላይ ኣሜሪካ ኣብ ቪየትናም፣ ሶማል፣ ኣፍጋኒስታን ውርደት ዝተጎምጎመትሉ ምስጢር እዚ ንዓይ ጥራይ ስምዑን ምንባሩ ታሪክ ዝሕብር ሓቂ እዩ። እዚ ሕጂ ኣሜሪካውያን ንጃንዳ ወያነ ናብ ስልጣን ንምምላስ ዘስምዕዎ ዘለዉ ዘረባ ይኹን ዘንብብዎ ዘለዉ ቃላት ዳርጋ ኣነ ዝብሎ ናይ ፈጣሪ ቃል እዩ፣ እንተዘይፈጺምኩም ዝወርደኩም መቕጻዕቲ ካብ ማይ ኣይሂ ዝኸፈ እዩ ንምባል ኣይከበዶምን። እዚ ኣሜሪካን መሻርክታን ብመንገዲ ውድብ ሕብራት ሃገራት ይኹን ብውልቂ ዘስምዕዎ ጫውጫው ነተን ብውድብ ሕብራት ሃገራት ዝምርሓ ትካላት ሰብኣዊ ረድኤት ይኹን ሰብኣዊ መሰላት ናብ ጥርጣሬ ዘውድቕ እዩ። ኣብ ዜና ከም ዝተኸታተልናዮ መንግስቲ ኢትዮጵያ ኣብ ትሕቲ ውድብ ሕብራት ሃገራት ዝሰርሑ 7 ኣባላት ስለ ዘባረረ እቶም ብዛዕባቶም ዝተባረሩ ኣብ ምጭዳር ተጸሚዶም ዝርከቡ ዘለዉ ወገናት ብመንገድቶም ዝተባረሩ እንታይ ከይተርፎም ስለ ዝሰግኡ እዮም ወይ ካልእ ምስጢር ስለ ዝነበረ ድዩ? ብመሰረት ሕጂ ዝርጋሕ ዘሎ ሓበሬታ ኣብ ኢትዮጵያ ልዕሊ 28 ትካላት ውድብ ሕብራት ሃገራት ከም ዘለዋ ይግለጽ። እዘን ትካላት እዚኣተን ገሊአን ንኣፍሪቃን ቀርኒ ኣፍሪቃን ዝውክላ ከም ኢጋድ ናይ ዝኣመሰላ ውድባት ስራሕ ከይተረፈ እናተቆጻጸራ ዝነጥፋ ኣብ ከም ዓለማዊ ኮሚሽን ቁጠባን ኣፍሪቃ ዝሰርሖ ወሲኽካ ልዕሊ 1,000 ሰራሕተኛታት ኣብ ሙሉእ ኢትዮጵያ ተዘርጊሖም ከም ዘለዉ ጸብጻባት የረጋግጹ። እሞ ኣሜሪካ ይኹን ምዕራባውያን ሃገራት ብዛዕባ እዞም 7 ካብ ኢትዮጵያ ዝተሰጉ ዳስ ተኺልካ ዋይ ዋይ ምባል እንታይ ኣምጽኦ? ብድሕሪኡ ከመይ ዝኣመሰለ ውዲታዊ ምስጢር ስለ ዘሎ እዩ። እዚ እውን ምስ ግዜ ዝገሃድ እዩ። እዞም 7 ሰባት ግን ንጃንዳ ወያነ ናብ ስልጣን ንምምላስ ኣብ ልዕሊ ኤርትራን ኢትዮጵያን ተደጋጋሚ ክስን ጸለመን ክምስርሑ ዝተዋሃቦም ተልእኾ ኣብ ምፍጻም ዝተጸምዲዮም ነይሮም ዝብል መግለጽታት እውን ኣሎ። እዚ እውን ኣብ ዝተፈላለየ እዋናት ካብ ዝፈጸምዎን ብተግባራቶም ዝተመለሰን እዩ። ንምዃኑ እዞም 7 ሰባት ስለ ዝተባረሩ ጥራይ ብኸመይ እተን 28 ትካላት እቲ ውድብ ካብ ስሩዕ ስርሐን ይዕንቀፋ? ካብ 1,000 ሰባት 7 ስለ ዝጎደሉ ስለምንታይ ክንዲ ዝዋጭዋጭ?
ሰበስልጣን ተውድብ ከይተረፉ በመንገዱ ዋና ጸሐፊና የተውድብ አንቶኒዮ ጉተረዝ ናቤት ምክር ጸጥታ ዝተጻሕፈ ደብዳቤ ደጋጊሙ ዘልዕሎ ትግራይን ጥሜትን ትግራይን ስቃይን አዴታትን ህፃናትን ትግራይ ዝብል ጥራዩ ነዝ ሓሲቦም እንደ ይኾኑ ጃንዳ ወያነ ብዛዕባ ኣብ ዓፈር ወሎ ጎንደር ካብ ቤቶም ዘፈነቀሎም ንብረቶም ዝዘመቶም ብጃምላ ዝጨፍጨፎም ሓንቲ ቃል ብጭቅ አይበሉን ጃንዳ ወያነ መኻይን ረድኤት ንኸየመላልሳ ዓጊቱ ከም ዝሓዘ ብኸመይ ዘንጊዕሞ ብዝኾነ አሜሪካን ምዕራባውያንን ከምስሉ ዝምርሉ ሰብአዊ መሰል ረድኤት አፋውስ ሕክምና ጥሜት ድርቂ ወዘተ ወዘተ ዝብሉ ዘለው ቀጻልነት ህላወ ጃንዳ ወያነ ንምርጋጽ ጥራዩ እዚ አካይዳ ውድብ ሕብረት ሃገራት ዘይተዋሕጠለን ቻይናን ሩስያን ዝርከበን 30 ሃገራት ናብቲ ውድብ መዘክራዊ ሰነድ አቅሪበን ኣለዋ እቲ ሰነድ ኣብ ውድብ ሕብረት ሃገራት ብመሪሕነት ወኪል ሃገረ ቻይና ዝኾነ ይሁን ዣንግ ዥሁን ዝተጻሕፈ ኮይኑ ዝያዳ ኣብ ልዕሊ ሃገራት ዝውሰድ ውድባውን ሃገራውን ዝመልክዓቱ እገዳ ክእረም ኣለዎ ንዝብል ነጥብታት ይዘቕርብ እዞም ኣብ ልዕሊ ሃገራት ተስገዲዶም ዝርከቡ እገዳታት ብመንጽር ቻርተር እቲ ውድብ ተጠሚቶም ብቁልጡፍ ክለዓሉ ንብሕጂ ዝሕሰብ እንተለውን ክተርፍ ከም ዘለዎ እዩ እቲ ጸብጻብ ዘተሓሳስብ እዘን 30 ሃገራት ዛጌት እቲ ውድብ ብስም እገዳ ኣብ ልዕሊ ሃገራት ብዛዕባ ዝወስዶ ስጉምታትን ሳዕቤናቱን ብዝርዝርዮም መረዳእታ አቅሪቦም እቲ ደብዳቤ ዋላ እኳ በአምባሳደር ቻይና ይሁን ጃንግ ዥሁን ይቅረብ እምበር ኣብቲ ደብዳቤ ብምኽንያት ለበዳ ኮቪድ-19 ኣብ ልዕሊ ዓቕሚ ዘይብለን ሃገራት ብዛዕባ ዘጋጥም ዘሎ ሃስያ ሓበራዊ ምትሕጋዝን ምትሕባርን ክግበር ዝፅውዕ እዩ እዘን ኣብዚ ደብዳቤ ኣስማተን ተዘርዚሩ ዘሎ ሃገራት ኩሎም ኣባላት እቲ ውድብ ዝተመስረተሉ ቻርተር ከኽብሩን ብኡን ጥራይ ተቐይዶም ክጓዓዙን እናዘኻኸሩ ካብ ቻርተር ውድብ ሕብራት ሃገራት ዝረሓቑን ካብ ዓለም ለኻዊ ሕግታት ዝወፁን ንምትሕጋዝን ምትሕባርን ዝጎስዩ በይናዊ ስጉምቲ እገዳ ንምውሳድ ድሕር ዘይብሉ መተግበሪ ቀይድታቶም ከም ዘተሓሳሰቦም ብምግላጽ ንጹር መርገጺኦም ኣስፊሮም እዮም ወከልቲ ቻይናን ሩስያን ካልእ 30 ሃገራት ዓለምናን ብውልቀ ሃገራት ኣብ ልዕሊ ሳልሳይ ሃገር ዝስግደድ እገዳ ብፍላጥ ነተን ሃገራት ንምጉዳእ ተባሂሉ ተሓሲቡሉን እተን ሃገራት ኣብ ፖለቲካዊ ቁጠባዊ ማሕበራዊ ዲፕሎማሲያዊ ጸገማትን ተነጽሎም ከም ዝወርደን ንምግባር ብፍላይ ድማ እተን ሃገራት ኣብ ውሽጢ ሃገረን ንዘካይዶ ንሰብኣዊ መሰላትን ክብርታትን ዝምልከት ተበግሶታት ዘተዓናቅፍ ብምዃኑ ቅቡል ከም ዘይኮነ ኣስሚረናሉ ኣለዋ ልዕሊ ኩሉ ድማ እተን ብማዕበል ኮቪድ-19 ተወቂዐን ኣብ ከቢድ ጸገም ዝርከባ ሃገራት ገዳይ በይናዊ እገዳ ክኾና ኢደን እናጠምዘዝካ ኣብ ሃገረን ዋሕዲ ናይ መግቢ ዝስተማይ ኣፋውስ ኤሌክትሪክ ሕፅረት ከም ዝኽሰትን ከም ዘስፋሕፍሕን ንምግባርን እተን ዝተጎዳእ ሃገራት ኣብ እዋኑ ቀረብ ከም ዘይረኽባን ከም ዘይበፅሐንን ኣብ ምግባር ነተን ትካላት ረድኤት ግቡእ ስርሐን ኣብ ግቡእ ግዜን ቦታን ከይፃወታ ምኽንያት ክኾኑ እዮም ብምባል ኮኒኖም እዮም ከም ዝፍለጥ ኩሉ ሰብ ማዕረ መሰል ስለ ዘለዎ ነዚ ድማ ምኽባሩ ልዕሊ ኩሉ ክስራዕ ኣለዎ ይብላ እተን ብመሪሕነት ቻይናን ሩስያን ንዕንደራዊ እገዳ ዝተቃወማ ሃገራት እዚ ብውልቀ ሃገራት ዝውሰድ እገዳ ሃገራት ሃገራዊ መሰለን ከይኽብሩ ዕንቅፋት ዝፈጥር ኣብ ርእሲ ምዃኑ ብፍላይ ኣብ ከም ደቂ ኣንስትዮ ህፃናት መንእሰያት ኣረጋውያንን ስንኩላን ኣብ ዝኣመሰሉ ድማ ማሕበራዊ ውሕስነቶም ናብ ሓደጋ ዘእቱ ስጉምቲ ምዃኑ ብትሪ ገሊፆም ኣለዉ ዋና ጸሓፊ ውድብ ሕብራት ሃገራት ብመጋቢት 26 2020 ሃገራት ኣብ ምቅላስ ኮቪድ ውፅኢታውያን ምእንቲ ክኾና ኣቐዲሙ ተወሲኑ ዝጸንሐ እገዳ ክለዓል ኣለዎ ብምባል ንዘቕረቦ ጻውዒት ዝዕብር ኣብ ውድብ ሕብራት ሃገራት ላዕለዋይ ኮሚሽነር ኮሚሽን ሰብኣዊ መሰላት بمجابيت 23 بتمساسالي مس كوفيد بستأساسر مس سبعة ومسلات أساسيرو مستوهبه والسنتات الجدا مونزاف وي شرش خل على المجبر بزبل نزهبو مجلسات زجاج مخانو الزخاخير مالو أقدم بيلون 7 شعاتن هجرات استساتفون تشاينا زمرحتن نتمساسال الجدا زقاومن بسم الجدا بحيلي أداونا توخاز وسلس قمت خترفن بمبال نزقربو دبدبه بسناي كمستمتون زقبلون قليس أملوميهم كمون
ናይ ናን አላይድ ሙቭመንት ዴክላሬሽን ኮሚኒኬ ሃገራት ንኮቪድ ቁልጥፉን ዕውትን መዕለብ ምንት ክህቡ ትካላት ረድኤት ንኹሉ ብቁልጥፉን ብማዕረን ምንት ከባጽሑ ኣብ ኣፋፈት ሞት ንዝርከቡ ህይወት ንምድሓን ዝኾነ ዓይነት እገዳ ክውገድን ክተርፍን ብዝብል ንዝተበጽሐ ስምምዓት ምዝካር ግቡእ እዩ። ስለዝኾነ እቲ ዝቐረበ ጽሑፍ ሃገራት ኣብ ቀጻሊ ኢድ እናጠወኻ ኣብ ልዕሊ ካልኦት ሃገራት ከስገድዶ ዝደልያ እገዳ ካብ ምፍጻም ክቁጠባ ብመሰረት ቻርተር ውድብ ሕቡራት ሃገራትን ዓለም ለኻዊ ሕግጋትን መርትዖ ብምግባር ነጠንቅቕ ዝብል እዩ። እንርከበሉ ዓለማዊ ወድዓዊ ኩነታት ንዘስዓበልና ገድላት ንምፍታሕ ሰብኣዊ መሰላት ንምርጋጽ ብመንፈስ ሕውነት ብሓባር ደው እንብለሉ እዋን እምበር ንሓድሕድና ብትዕቢት እንቆራቆሰሉን እንመቃቀለሉን እዋን ኣይኮናን ዘለና ብምባል እቲ ደብዳቤ ጽሑፉ ይድምድም። ቻይና ከምዚ ዝኣመሰለ ደብዳቤ ኣብ ውሽጢ እዚ ዓመት እዚ ጥራይ ንሳልሳይ ግዜ እያ ተቕርብ ዘላ። ሓደ 77 ሃገራት ዝፈረማሉን ሃገራት ብውልቂ ረብሐን ኣቐዲመን ንዝወስዶ በይናዊ እገዳ ዝቃወም ከምኡውን ኣብ ውልቃዊ ጉዳያት ሃገራት ጣልቃ ንምእታው ዝግበር ሸበድበድን ኣሉታዊ ኣካይዳን ዝነጽግ ብህፁፅ ድማ ደው ክብል ዝፅውዕ መልእኽቲ ዝሓዘለ ኮይኑ ካልኣይ ኣብ መበል 76 ሓፈሻዊ ኣኼባ ውድብ ሕቡራት ሃገራት ቻይና፣ ኒካራጓ፣ ሩስያ፣ ቬኔዙዋላን ካልኦት 11 ሃገራትን ተመሳሳሊ ጽሑፍን ኣቀራርባን ዘለዎ ኣብ ኣሳታፊ ተልእኾታት ኣብ መትከላት ምትሕብባር ካብ ስርዓትን ኣገባብን ወፃኢ ንዝኸደ ሃገራት እቲ ውድብ ብዘለዎ ስልጣን ክቆጻጸረን ካብ ምቁፅጻር ወፃኢ ኣብ ዝኸዱ ድማ ስጉምቲ ክወስድ እቲ በጻብዕ ዝቁጸሩ ሰባት እናተኸበን እናተመርሐን ዝዝወር ዘሎ ውድብ ሕቡራት ሃገራት ናብ መበገሲ ዕላምኡ ክምለስ እዚ ማለት ድማ ብመሰረት ቻርተርን ዓንቀጽን ክስርሓሉ ዝጸንሐ ኣሰላልፋ ሃገራት ኣውሒሱ ብሓድሽን ምሩፅን ስርዓት ኣሰላልፋ ሃገራት ምቕያድ ከድሊ እዩ ይብል። ከምቲ ናይ ቀደም ብ5-6 ርእሰ ሓያላን ሃገራት ዝምርሓሉ መድረኻት ፈጺሙ ከበቅዕ ዝፅውዕ ብ11 ሃገራት ዝተፈረመ ሰነድ እዩ። ሳልሳይ ኣብዚ ናይ ሕጂ ሳልሳይ ድማ ቻይና፣ ኤርትራ፣ ኢራን፣ ኢትዮጵያ፣ ፓኪስታን፣ ሩስያ፣ ደቡብ ኣፍሪካ፣ ግብፂ፣ ሱዳን፣ ዚምባብዌ፣ ኒካራጓ፣ ኩባን ካልኦት ሃገራትን ዝፈረማሉ እዩ። ይኹን እምበር ዋና ጸሓፊ ናይቲ ውድብ ብዛዕባ ጃንዳ ወያነን ትግራይን ምዝራብ ይመሪጹ ህይወት ንምድሓን ሰብኣዊ ረድኤት ናብ ኢትዮጵያውያን ንምብጻሕ ብሓባር ክንሰርሕ ኣብ ዝግብኣና ሰዓት ኣብ ልዕሊ እቶም 7 ሰባት ዝተወስደ ስጉምቲ ዕንቅፋት ክፈጥረልና እዩ ብፍላይ ኣብ ክልል ትግራይ ረድኤት ንምብጻሕ ከጸግመና እዩ ብምባል ንባይተ ጸጥታ ኣብ ዝጸሓፈ ደብዳቤ ንክልላት ዓፈርን ኣምሓራን ከይጠቐሰ ምሕላፉ ስለምንታይ ዝብል ሕቶ ኣበጊስሎ። ነዚ ብደረጃ ዓለምና ኣዛረበ ኮይኑ ዘሎ ጉዳይ ሄርሜላ ኣረጋዊ ዝተባሃለት ጋዜጠኛ CBS ብዘቕረበቶ ክንዛዝም። ሄርሜላ ውድብ ሕቡራት ሃገራት ዝሃቦ ጭብጢ ዘይብሉ ክሲ ክትምጉድ ድሕሪ ምጽናሕ ነቲ መንግስቲ ኣሜሪካ ንምብራር እቶም 7 ሰራሕተኛታት ውድብ ሕቡራት ሃገራት ኣመልኪቱ ንዝቕረበ ክሲ ብምቋም ትምጉቶም ኣላ። እዛ ተወላዲት ክልል ትግራይ ዝኾነት ኢትዮጵያዊት ጋዜጠኛ ሄርሜላ ኣረጋዊ ሓላፊ ጉዳያት ወፃኢ ኣሜሪካ አንቶኒ ብሊንከን ድሕሪ ነዊሕ ስቕታ እንሆ ሎሚ ኣሜሪካ ነዚ ናይ ኢትዮጵያ ውሳነ ምስጓ ክትኩንን እያ ምክንያቱ ሓገዝ ናብ ትግራይ ከይኣቱ ይተዓናቐብ ስለ ዘሎ ፈትያ ኢትዮጵያ ውሳነኣ ግምት ክትገብረሉ ዝዓይነቱ ጽሑፍ ብምቕራቡ ሄርሜላ ኣረጋዊ ስለ ዘይተዋሕጠላ ብዛዕባ ዓፈርን ኣምሓራን ዝተኻየደ ምጽናት ሰባት ኣልዒላ መጉይታ ኣላ። ብዛዕባ ሰብኣውነት እንታይ ትፈልጡ? ንምንታይ 400 መኻይን ውድብ ሕቡራት ሃገራት ጃንዳ ወያነ ናብ ኩናት ክጥቀመለን ከሎ ከምዘይ ረኣኹምን ከምዘይ ሰማዕኩምን ትምልኩም ዝጸናሕኩም? ንዝሓለፈ 2 ዋርሕ ብዛዕባ ዘን መኻይን እዚኣተን ካባኻትኩም ወላ ሓደ ዝሓተተ የለን። ኣብቲ ዋነቲ ሓይልታት ጃንዳ ወያነ ኣብ ክልላት ዓፈርን ኣምሓራን ብምእታው ኣሽሓት ከም ዝቐተሉ ትፈልጡ ኢኹም። መቸም ንስኻትኩም ብህይወት ኣፍሪቃውያን ፀወታ ስለ ዝለመድኩም እዚ ንዓኻትኩም እውን ፀወታ እዩ ብምባል ኣብ ተገልግለሉ CBS TV መሊሳትሉ እያ። ሄርሜላ ኣረጋዊ ቅድሚ ሕጂ እውን ኣብ ትግራይ ነዘን ናይ ረድኤት ትካላት ልዕሊ 1,000 ዝኾና መኻይን ዘንቀሳቕስ ነዳዲ ብመንገዲ ትካላት ረድኤት ኣብ ትግራይ ተኸዚኑ ከም ዝነበረ ካብ ሰነዳት ኦቻ ንዝረኸበቶ ሓበሬታ ብምዝርጋሕ ነቲ ብጃንዳ ወያነን ኣሳሴቶም ንዝተዋሃበ ምኽንያት ሓሶት ምዃኑ ዘቃልዐት እያ። ብምክትታልኩም ነመስግን። ሰላም።